الناس حقوا زفردو جهنم سات كوردو بحال فرد خبيدي فردني اندحري لكوا قليل ነገር አይኮነን ሰላም አመላ ዓለም ዘለኹም ክብራት ተኻተልቲ ሃብ ዘለኹም ሰላም ጥዕና ፍቕሪ ሓጎስ ሰናይ ዘበለ ኩሎኩም እናተመንኹ ንለሙን ብሓድሽ ትሕሶ መጽእኩም ኣለኹ ደቂመ ሰላም ምክትታል ምናልባት ዛና ኢሎም መዓልቲ ስለም ክልተ ምክንያት ክገብራ ክኢለ ዛ ቪድዮ እዚኣ ማለት እዩ ንህፃናት ትምልከት ቪድዮ ኢኻ ማለት እዩ ውልጥ ተዳሃሊካ ወይ ድማ ጽባሕ ንጎ ናይ ምውላድ ድሌት ወይ ጋር ሃገት ተዳሃሊካ ክትጠቕመካ ትኾን እዚኣ ቪድዮ ወይ ክትጠቕመካ ትኽእል እያ ናብ ሕዋትና ወሽር ተዳኢልና እውን ጽቡቕ ነይሩ ይስማዕና ማለት እዩ ምክንያቱ ኩላትና ንፈልጦ ሓደ ዓይነት ፍልጠት ክኾን ኣይክእልኒ ከም ትኹሉ ግዜ ንብሎ ኣነ ዝፈልጦ ሰኻሊት ፈልጦ ትኮን ትኻ ሰኻሊት ፈልጦ እውን ኣነ ዘይክፈልጦ ይኽእል እየ ማለት እዩ እዛ ምክንያት ኣብታ ከዛ ቪድዮ እዚኣ ምንታይ ምክንያት ክዳልዋ ክኢለ ኣብዛ ሓለፈ ሓንቲ ሓፍትና ሓግዘና ኣካውንት ናታ ናይ ፌስቡክ ስለ ዝተባላሹ ኣግዘኒ ኢላትኒ ኣነ ከዓ በታ ዓቕሚ ክሕግዛ ፈቲነ ማለት እዩ ግን ኣብ ሞታ እንታይ ኢላትኒ እዚ ትነበረ ኣካውንት ንዕኡ ክጥቀመሉ ኣይደልን እየ ሓድሽ ኣካውንት የከውፅ ኢላትኒ ሓድሽ ኣካውንት ከዓ ብናይ ጓላ ክትገብሮ ደልያ ማለት እዩ ሕጂ ኦኬ ጽቡቕ እዩ ምናልባት ግን ኣብዛ ሰዓት እዚኣ ኻ እቶም ዞም ብንደስታጓላት ናይ ጀርመናውያን ማለት እዩ ምሕዳር ዛረብሉ ዘለዉ ከዓ ስለ ብዙሕ ነገር ይዛረቡ ኣለኹም ትኽእሉ ዝበሃል ዘሎ ማለት ስለ ብዙሕ ነገር ይዛረቡ እዮም ንዓና ከዓ ጸልወና ክሳብ ዝኾነ ማለት እዩ ሕጂ ሓደ ነገር ዛረቡ ዘለዎ ስትግሬንስ ናይ ሓደ ህፃንሲ ሓደ ኣካውንት ከፊቱ ክጥቀመሉ ዘለዎ ክጥቀም ዘለዎ ተኽእሎሲ ወይ ከዓ ሕጊ ዘፍቅዶሲ ዕድመ ገይሮምሉ ኣሎ ማለት እዩ ሕጂ ናትና ግን ኦኬ ካብ ፍትህ ሰላዓለ ካብ ድሌት ወይ ከዓ ካብ ፍቅሪ ጓልና ካብ ፍቅሪ ወድና ሰላዓለ በትናቶም ኣካውንት በትናቶም ስም ጌርና ስተ ኣካውንት ነውፆ ማለት እዩ ጽባሕ ንጎ ዝኾነ ሽግር ክመጽእ እንከሎ ግን ትዑ ጽባሕ ንጎ ንሕና እሳቶም ተሓተቱ ክኾኑ ይክእሉን እዮም ማለት እዩ ከምኡ ስለ ዝኾነ ሕጂ ነዚኣ ቪድዮ እዚኣ ከዳልዎ ክኢለ ማለት እዩ ምዝ ዘሎ ሕጂ ሕጊ ማለት ሕጊ እውን ነይሩ ቅድሚ ሕጂ ግን ሕጂ እውን ዛረብሉ ክሳብ ዝሃሉ ማለት እዩ ቅድሚ ግን ምናልባት ምሻሎ ብዛዕባ ኢንተርኔት ኣፍልጦ ክህልወና ጽቡቕ ሰናይ ኮይኑ ይስማዓኒ ማለት እዩ ስለምንታይ እዮም ወላ ዛ ዓለም እዚኣ ሲ ንሓደ ቆልዓ ስለምንታይ ትክልክል ዘላ ንዓብ ስለምንታይ ክትክልክሎ ዘይካኣለት ንሓደ ቆልዓ ስለምንታይ ክትክልክሎ ዘይካኣለት ከዓ ምክንያት ኣለዎ እቲ ዘይ ምክንያት ኣይኩልን ማለት እዩ እቲ ሓደ እንታይ ተባሂልና ንኣብነት ብዛዕባ ኢንተርኔት ክፍልጦ ዘለና ሓደ ኢንተርኔት ማለት ከም ቅልል ዝበለ ምሻሎ ወላ መግለፂ ወላ እኳ ክንበሉ ተዘይከኣልና ኩላትና ንፈልጦ ክሳብ ዝኾነ ማለት እዩ ወላ ዝሕደ መግለፂ ዝበውን ትፈልጥዎ ትኾኑ ትኽእሉ ነቶም ዘይትፈልጥዎ ግን ሓቢርና ክንመሃር ሓቢርና ክንዓቢ ስለ ዘለና ማለት እዩ ሕጂ ኢንተርኔት ሰለስተ ነገር ኣሎ ኢንተርኔት ክንጥቀመሉ ንኽእል ማለት እዩ ሓደ እቲ ፕሪቫት ማለት እዩ ንኣብነት ኣነ ንብርሃነ ዝበሃል ሰብ ፅሕፈሉ ተሃልየ እሱ ብርሃነ ዝበሃል ከና ኣይፅፈልየ ማለት እዩ ካልእ ዝኾነ ሰብ ኣይርዮን እዩ ኣብ መንጎይን ኣብ መንጎን ጥራሕ ይተድርፍ ማለት እዩ እዚ ሓደ እቲ ኢንተርኔት እዩ እቲ ፕሪቫት ኢንተርኔት ማለት እዩ ካልኣይ እቲ ወግዓዊ ዝኾነ ኢንተርኔት ኣሎ ወግዓዊ ዝኾነ ኢንተርኔት ከዓ ናምታ ከም ዝገብሮ ዘለኹ ሲ ዓለም ሙሉ ትሪኦ ላ ስኻትኩም ንዓይ ትሪእኑ ኣለኹም ማለት እዩ ከምኡ መጠን ማለት ኣነ ከዓ ናትኩም ቪድዮ ክሪኦ ከለኹ ናትኩም ዝኾነ ወይ ኮመንቲ ኣብ ኮመንቲ ፀሓፍኩም ክሪኦ ከለኹ ይሪኦ ኣለኹ ማለት ዝኾነ ሰብ ይሪኦ ማለት እዩ እሳርሳይ ኢንተርኔት ግን ብዙሕ ሰብ ዘይጥቀመሉ ወይ ከዓ ዝወሃ ሓደ ሰብ ዝጥቀመሉ ካይና ተባሂሉ እቲ ናይ መወዳእታ ኢንተርኔት ከዓ ወይ ከዓ ዲብ ኢንተርኔት ዝበሃል ማለት እዩ ናይ መወዳእታ ወይ ከዓ ብቓላ ዛረባ ከዓ ጸልማት ኢንተርኔት ብሎ ማለት እዩ እዚ ጸልማት ኢንተርኔት ከዓ ምናልባት ኣብዚ እንታይ መሲሉኩም እቶም ሰረቕቲ ጥራይ ዝቕመጡሉ ወይ ዝጥቀሙሉ ኢንተርኔት ማለት እዩ ሰረቕቲ ጥራሕ ዝጥቀሙሉስ ኢንተርኔት ማለት እዩ ሕጂ ኣብዚ ከመይ ዓይነት ሜላ ዝጥቀሙ ንሳቶም እንታይ ተባሂልና ሰራቕሲ ካብ ሰራቕስ ከመይ ኢሉ ይሰርቕ ማለት እዩ ሰራቕስ ካብ ሰራቕስ ከመይ ኢሉ ይሰርቕ ንኣብነት ኣብ ዝሓለፈ ወላ ቅልል ዝበለ ምሳሌ ከሪአኩም ሲ ኣብ ዝሓለፈ ቅድሚ 6 ዓመት 4 ዓመት 5 ዓመት ምሽ መሶብ ወርቂ ገለ ፊዮሪ ገለ እናተባሃለ መዓት ቢዝነሳት ምሽ መጽእ ነይሩ ወላ ብዝሕጂ እውን ኣለኮ ትምህርቲ ዘይብሉ ቢዝነስ ክንሽሕ ክንበካ 2000 ገራ ወርሒ ክትምለሰካ ብሓደ ሰዓት ክትምለሰካ ዝብሉ ማልያ ዘይብሉ ምሽናት ኣሎ ወላ ንባዓቢ ወላ ንኣብነት ቢትኮይን ተዳቂልና ሲ ካብቲ ንፈልጦ ወላ ቢትኮይን ተዳቂልና ሲ ምናልባት ሕጂ ኣብ ገለገለ ሃገራት ወኪ ፍልጠት ተፋለጥነት እናረኸበ ይመጽእ ኣሎ ማለት እዩ ግን እዚ ዲጂታል ባንክ ዝበሃል መብዛሕትኡ ግዜ ኣበይ ዝበሃል ኣብቲ እቲ ናይ ጸልማት ዝበሃል ኢንተርኔት ኣውይ ዝፍጸም ኣብቲ ናይ ጸልማት ዝበሃል ኢንተርኔት ኣውይ ዝፍጸም ኩሉ ማለት እዩ ሕጂ ካብዚ መታን ክኽልከሉ ቶም ኢንተርኔት ቶም ቆለውዕ ሲ መታን ካብዚ ክኽልከሉ ሲ ካብዚ ኣብዚ ዓይነት ኢንተርኔት መታን ከይጥቀሙ ባጉን ከለዉ ሲ ገለኦም ክጥንቀቁሉ ናቶም ዝኾነ ታሽሙ ከዓ ናቶም ዝኾነ ኣፕሊኬሽን ተጠቂሞም ሲ ዘየደሊ ነገራት እውን መታን ከይርእዮም ዝኽልክሉ ማለት እዩ ወላ ንኣብነት ኣብ ዩቱብ ክሰርሕ ከለኻስ ንቆልዓ ዝምልከት ኢንተርኔት ንቆልዓ ዝምልከት ኣሎ ንዓበ ዝምልከት ኣሎ ማለት እዩ ኣብቲ ናይ ዩቱብ ክፅዕኖም ከለኻ ማለት እዩ ንቆልዓ ጥራሕ ዝምልከት ቪድዮ ኣሎ ንዓበይቲ ከዓ ዝምልከት ቪድዮ ኣሎ ማለት እዩ ሕጂ ካብ ከምዚ ክሕለዉ ስለ ዝደለዩ ካብ ከምዚ ሲ ክሕለዉ ስለ ዝደለዮም ከምዚ ዓይነት ሕጊ ከቕሙ ክኢሎም ማለት እዩ ስለ ዘሎ ማለት እዩ ከዓ ብርግስ ከዓ ስርቂ ኣሎ ወላ እውን ኣብ ኢንተርኔት እንታይ እሞ ዘየለ ኩሉ ነገር ኣሎ ሕጂ ኣብ ሞታታ ግን እቲ ንሕና ንገብሮ ሳቶም ሲ ኣይርእይዎን ዶ እንተዛኢልኩምኒ ካብ ኩሉ ነገር ይርእይዎ ምክንያቱስ ክምህዝዎ ኳ ዘይሸጉሮም ሲ
نعنا نمرأي نسرحون نريوسي نمرأي مشجارسي أي شجورنا يسقونهم جن داتا نشوف سبال سلزلو أمونغوين أمونغوهم مالسي أمونغوين أمونغو تي إنترنت كومدلناسي داتا نشوف سبال ماتي داتا نشوف نعنا ذكالا خلنا حساب زهلو نعتم أميننا قام تي كم كا تسرح كان سرح مالتي نعتو حجي سبات نأمنا لنا بعبيخا እምነትና ኣምላኽ ማለት እዩ ኣምላኽ ተዘይሓሊካ ዝኾነ ክንገብር ሰብ ዘይንኽእል ማለት እዩ ዝኾነ እምነትና ብሓፂሩ ኣምላኽ ተዘይሓሊፍዎ ኣምላኽ ተዘይባሪኽዎ ኣምላኽ ተዘይቀዲስዎ ሲ ስጋዊ ኹን መንፈሳዊ ሲ ወላ ሓንቲ በረኸት የብሉ ማለት እዩ ስለዝኾነ ኣብ ኩሉ ዕዮታትና ኣምላኽ ክባርኸና ኣምላኽ ቅድሰና ደስ ይብለና ኣለዎ ሕና እውን ብኣምላክ ክንባረካ ክንልምና ኣለና ማለት እዩ ሕጂ ናብቲ ናይ ህፃናት ክመፅእ ኮይነ ከም ተቐዲመ ዝበልኮ ምናልባት ከምዚ እቲ ሕጊ ማለት እዩ እቲ ሕጊ ካብ 13 እዩ ዝብል 13 كيملأ حد هسان أكاونت ناتو كخفت هايكلني ناتو ولا أكاونت ناتو كفيتو سي ناتا أكاونت خدك كم هايكلني دحولون الشجر سلامتي سبحانه وتعالى نعلم سأقم كم سالنا يخيري مالتي هذا قول عاب حاتيرو نالت كابتنا بتاون كاب هاجرون فلا لي خل كم بعل كم بعلاد إنجليز إسبان فرانكراش كله 10 شغل زبلا الله 10 واحد زبلا الله ولا جرمن ولا حجاب 10 واحد زبلا الله 13 أبغلقل 13 يبلو أبغلقل 14 يبلو مالتي بحافشو كا 13 ولا عليك ناتو أكاونت قفيتو تليفون كتكمل غلي قدمي زول لك زي جن أي تكمل مالتي كون جن مسبوم مسديو أديون أبون حلو جن تزادل تمرتك وسط كان يوم زبلو سم مالتي بغنياتو ساعتهم قالوا عسي ما راح أسل الزولي مالتي ما راح أسل الزولي مالتي ولا عب حاطيروس ما راح يزدلي إحنا ناتنا بفلح برت السبكة تاريخي خاني بخين تيل تليفوني خاطبوت سنو تبلو التليفون مالتي أمتى أتو أتفلتني هاملتي ولا بزقربا جزي حنتي حطنا كم مالتي نقول هي بتا ولا مسابة غاني ناي أبزيد الويب سايت أتخ قليلهم نا إنترنت ميتين قلني يخفلون يرم مالتي 4 يقوم يخفلون يرم أمودا تاقني عريات مالتي حجون برقص مالتي ذاك ناسي يا يخرداني كبيتي بزعد مالتي ولا معايسي تزغب ده مالتي جن تزبلت هي ابنها ولدنا طرح مالتي ستسب اب سدت سديدو تزبلت هي بزرخبو ولد طرح قال زرخبو يبل كالس ولا حد ነገር ዝርከብኒ ولا حد ዝርከብ ነገር ይውን የለም ማለት እዩ ዝርከውን ነገር ማለት እቲ ዝበለጸ ህያብና ወይ ካቲ ዝበለጸ ናይ ዘመን ዘህያብታ ተባይሉ ውሉድ እዮም ማለት ምክንያቱ ስደት ምህላውና ኣብ ስደት ሕጉስ ኣብ ስደት ምህላው ያነ ኩሉ ነገር ረኺበ ዝብል ተሃሊ ቁርብ ናይ ኣተሓሳስባ ፀገም ዘሎ ወይ ከዓ ናይ ኣረኣያ ፀገም ዘሎ ጥራሕ ማለት እዩ ምናልባት ዝብላዕ ዝስተ ኩሉ ረኺብና ክንከውን ንኽእልና ግን እቲ ናይ ሕብረተሰብ ናይ ስድራኻ ናይ ሃገርካ ናይ ኩሉና ፍቆት ግን ኣይርከብኒ ኣብ ደጋ ኣይርከብኒ ስለዝኾነ ከዓ ንሕና ሙላእት ኣይኮንናን ማለት እዩ ወላ እቲ ዝብላዕ ዝስተ ተረኸብናሲ ፅቡቅ ነገር ተረኸብናሲ ዝተረፈና ነገር ክሳብ ዝሃለወ ዝተረፈና ክሳብ ዝሃለወሲ በዘለናሲ ያ ሕጉሳት ኣይኮንናን ኩንኩን ዝብል ዘለኹ ግን ዘለና ዕግባት ክንከለና ግን ዝተረፈና ከዓ ነቲ ኩሉ ዝኽእል እግዚኣብሔር ኣምላኽ ለሚንና ከዓ ፅባሕ ንጎ ከዓ ከም ዝበና ፀራጥራ ኣይኮንኩን ማለት እዩ ዝተረፈና ኢሎም መዓልቲ ትመስል ቪድዮ እዚኣ ትመስል ነይራ እንታይ ክብል ስለ ዘለኹ ሕጂ ንደቀናሲ ናትና ኣካውንት ሳይነውፃሎም ብሕፅር ዝበል ማለት እዩ ካብ 13 ወላዕልቲ ኮይኑ ጥራዩ ናታ ኣካውንቲ ፌስቡክ ክኽፍት ዝኽእል ወይ እውን ስናፕቻት ክኸውን ይኽእል ቲክታክ ክኸውን ይኽእል ካልእ ኣካውንት ክኸውን ይኽእሉ ማለት እዩ ክጥቀመሎም ዝኽእል ኣፕሊኬሽን ማለት እዩ እዚ ማለት ግን ቅድሚ ግን ኮምፒተር ክሕዝ ወላ ታብሌት ክሕዝ ይኽእል እዩ ትምህርቲ ኣብ ዝመሃሩሉ ግዜ ብፍላይ 9-10 ዝብል ዘሎሲ ናቶም ኮምፒተር ናቶም ታብሌት ሒዞም ዝመሃሩ ማለት እዩ እቲ ኣፕሊኬሽን ግን እቲ ኣፕሊኬሽን ንጥቀመሉ ሶሻል ሚድያ ንጥቀመሉ ግን ካብ 13 ወታሕቲ ጥራዮም ወላዕሊ ጥራዮም ክጥቀሙ ዝኽእሉ ማለት እዩ ወዳሓንኩም ሰላምኩም ይብዛሓለይ ኣብ ዘለኹም ድማ ሰላም ጥዕና ፍቕሪ እናተመነኹ ንሎም መዓልቲ ነበርቲ ቪድዮ ትመስል ነይራ ጠቂማትኩም ኮትኮንካ ተስፋ ይገብር ንዘይፍለጥ ኣሕዋትና ከዓ ሼር ተሳኢልኩም ከዓ ደስ ምበለኒ ነይሩ ማለት እዩ ምሳኹም ፀናሕኩ መኮንኒ ከም ተቐዲመ ዝበልኩ ማለት እዩ ኣብዚ ሶሻል ሚድያ ምናልባት ኣብዛ ዩቲብ እዚኣ ማለት እዩ ቋንቋ ጀርመን በታ ኣነ ዝፈልጦ እናተምሃርኩ ማለት እዩ ሰባት ከዓ ይጠቅም ዝበሉ ሼር ዝብለሉ እዩ ካብኡ ሓሊፉ ብዛዕባ ቴክኖሎጂ እውን ብዛዕባ ምዕባለታት እንታይ ዓይነት ምዕባለታት ኣለዎ ብዛዕባ ኮምፒተር ክኾኑ ይኽእል ብዛዕባ ኣፕሊኬሽን ክኾኑ ካልእ ሶሻል ሚድያ ብሓፂ ዝኾነ ነገር ማለት ዘሎታት ምዕባለታት ከዓ ብታዕቕሚ ማለት እዩ ኣነ ተምሃርኩ ንስኻትኩም ከዓ ትመሃሩሉ ሶሻል ሚድያ ብዛዕባ ህፃናት ከም ዘቐዲሞ ዝብሎ ፀናሕኩ ወላ ምስ ሕብረተሰብና ዝኸይድ ካብኡ ሓሊፉ ቋንቋ ናይ ኣዲኦም ዝመልክሉ ሜላ ማለት እዩ ትናትና ራእይ ትናትና ዕላማ ናተይ ከምኡ ዘሎ ግን ምስ ናይ ሕፅረት ምስ ገለ ግን ክንገብሮ ኣይከኣልን ክሳብ ሕጂ ክንገብሮ ኢና ማለት እዩ ምስ ግዜ ግን ካልእ ልዕሊ ኩሉ ከዓ እቲ ብዛዕባ ገንዘብ
ብዛዕባ ገንዘብ ሲ ኣብ ገንዘብ ዘለና ረኣያ ኣብ ገንዘብ ዘለና ጣዕምታ እዚ ዝገበር ኩሉ ምክንያት ምናልባት ኣብ ናተይ ዝነበረና ረኣያ ኣብ ገንዘብ ዝነበረና ጣዕምታ ረኣያን ክቅይሮ ስለ ዝኽኣልኩ ንሰባት ከዓኒ ከምቲ ናተይ ዋላ ተዘይኮንኩስ ግን ኣብ ሰባት ኣብ ገንዘብ ዘለዎም ኣረኣያ ማለት እዩ ምክንያቱ ኣብ ገንዘብ ዘለና ኣረኣያ ሲ ከም ሕብረተሰብ ክሪኦም ከለኩ ሓቂ ዘረባ ኩላትና ትሑታት ኢና ከመይ እንተዳኢልኩምኒ ዝበዝሐ ሰብ ኣብዚ ዓለም እዚ ዝበኣስ ወይ ከዓ ንግሳት ክኾኑ ይኽእሉ ሰብ ሓዳር ክኾኑ ይኽእሉ ዋላ እውን ኣሕዋት ክኾኑ ይኽእሉ ስድራ ክኾኑ ይኽእሉ ዝበዝሐ ሰብ 90% ብገንዘብ እዩ ዝበኣስ ኣብ ገንዘብ ዘለና ረኣያ ኣብ ገንዘብ ዘለና ጣዕምታ ስለ ዝኾነ ከዓ ምሻለዎ ኣነ ብሰንኪ ንኣብነት ትኸይድ ኣብ ስድራ ዘሎ ሓው ኣብ ስድራ ዘሎ ስድራኻ ኮኑ ሓውካ ኮኑ ዘይሓገዝካና ከም ዘይገበርካ ዘይገርግል ወላ ይቕየሙልካ ዘለና ሂወት ንሕና ስለ ንፈልጦ ማለት እዩ ኣብ ልብያ ዘሎ ሓውካ ከምኡ ኣብ ልብያ ዘሎ ሓብትኻ ቤተሰብ ክኾኑ ከምኡ ማለት እዩ ኣብ ኣፍሪቃ ዘሎ ከምኡ ግን ኣብ መወዳእታ ሽዑ ብዛዕባ እዚ ከመፅናዕቲ ትገብር ብዛዕባ ገንዘብ ኢኻ መፅናዕቲ ትገብር ኣነ እውን ልክዕ ከምኡ ማለት እዩ ኣብ ዝሓለፈ ዓመታት ናይ ገንዘብ መፅናዕቲ ገይረ ነይረ ወላ እውን ካብ ሓደ ማኒ ኮች ዝብል ሓደ መምህር ከምኡ ዓይነት ትምህርቲ ወሲደ ነይረ ኣብ መወዳእታ ከዓ እቲ ናይ ገንዘብ ዘለና ረኣያ ብሓፂሩ ገንዘብ ዘለና ጣዕምታ ማለት እዩ ቅየር ከም ዘሎ ክልወጥ ከም ዘሎ ማለት እዩ ዝበዝሐ ግዜ ሕጂ ገንዘብ ያድልን ዘይኮነሲ ገንዘብ ያድልና ዘይኮነስ ንገንዘብ ክነፍቅር ዘይኮነስ ወላ እውን ገንዘብ ይፍቅር ዝብል ሰብ ብዛዕለማ ይህሉ ኩሉ ሰብ ገንዘብ ንፍቅር ማለት ስለነፍቅር ኢና 8 ሰዓት ልዕሊ ንሰርሕ ዘለና ማለት እዩ ኮይኑ ግን ኣብ ገንዘብ ግን ከም ኣምላኽ ጌርካ ምርኣይ ዘይኮነስ ንገንዘብ ከም ኣገልጋሊ ኢኻ ጌርካ ምርኣይ ግን ዝበለፀን ዝሓሸኒ ማለት እዩ ስለዚ ቁኑዕ ዝኾነ ወፍሪ ማለት ቁኑዕ ዝኾነ ወፍሪ ከመይ ኢልካ ተወፍር ማለት እዩ ሕጂ ከምዚ ሚእቲ ሂብካ ሽሕ ሂብካ ከም ዝገብር ገለገለ ዘይኮነስ ቁኑዕ ዝኾነ ወፍሪ ማለት እዩ ቁኑዕ ዝኾነ ኣብ ገንዘብ ዘለና ረኣያ ቁኑዕ ዝኾነ ምሕደራ ገንዘብ እንታይ ዓይነት ክኸውን ከም ዘለዎ ኣነ ዝፈልጣ ሰባት ኣብ ምፍላጥካ እዚ ሶሻል ሜድያ ከዓ ሸር ዝብለኒ ማለት ከምዚ ዓይነት ርድኢት ወይ ከዓ ከምዚ ዓይነት ረኣይ ከምዚ ዓይነት ታሽም ተልይኩም ከዓ ክትረኽቡ ትኽእሉ ኢኹም ንኩላትና ክፉት ካብ ዝኾነ ሶሻል ሜድያ ማለት እዩ ወላ እውን ኣነስ ዓቕመይ ከበርክት ክእል እየ ዝብል ተሃልዩ ኣብ ከምዚ ዓይነት ታሽም ተልይኩም ክትረኽቡ ትኽእሉ ኢኹም ክንዘራረብ ክንመያየጥ እውን ንኽእል ኢና ማለት እዩ ብሰረፈ ግን ሰላምኩም ይብዛሕ ናይ ሎም መዓልቲ ቪድዮ ትመስል ነይራ ደጊመ ሰላምኩም ብዝሕዝሕ ይበለለይ ኣብ ዘለኹም ሰላምን ጥዕና ፍቕሪ ሓጎስካ ይምንየልኩም ማለት እዩ ላይክ ናይ ትረስዑ ሸር ኣይትረስዑ ሳብስክራይብ እውን ኣይትረስዑ ምክንያቱ እንተተሓጊዝኩምና ንሕና ካብኡ መጠንካ ስለ ንሕግዝ ማለት እዩ ብሰረፈ ኣብ ዘለኹም ሰላምኩም ይብዛሕ